እዙይ ድምጽ ራዲዮ ኤረና ዕለታዊ ዜና ሓይልታት ትግራይ ንገለ ክፋል ክልል ኣምሓራ ተቆጻጺሮም ዝነበሩ እዋን ብዝሒ ዘለዎም ሰላማውያን ሰባት ረሺኖም ክብል ዘጋርዲያን ካብቲ ፍጻሜ ዘምለጡ ንዝበሎም ውልቀ ሰባት በመጥቃስ ሓቢሩ። እቲ ዝሓለፈ ወርሒ ኣብ ከተማ ቆቦ ከም ዝተፈጸመ ዝቐርብ ዘሎ ክሲ ካብ 13 ክሳብ 15 መስከረም ኣብ ዝነበረ ግዜ ሓይልታት ትግራይ ንምልሻ ኣምሓራ ትድግፉ ነርኩም ንዝበልዎም ሰላማውያን ሰባት ከም ዝረሸንዎም እዩ ተገሊጹ። ኣብ ሓደ ከባቢ ጥራይ ብውሕዱ 17 ሬሳታት ሰላማውያን ሰባት ከም ዝቆጸሩ ዝገለጹቶም ንዘጋርዲያን ቃሎም ዝሃቡ ነበርቲ ሓይልታት ትግራይ ገዛ እናኣተው ተፍትሽ ድሕሪ ምክያዶም ምስ ምልሻታት ኣምሓራ ተተሓጋገዙ ነርኩም ንዝበልዎም ወሲዶም ከም ዝቐተልዎም ሓቢሮም። ሓንቲ ጓል 60 ዓመት ኣደ ምስ ወዲ 17 ዓመት ወዳ በዓል ቤትኪ ምልሻ ኣምሓራይ ብምባል ኣብ ጎልጎል ኣውፅኦም ከም ዝቐተልዎም እውን እቶም ብዓይንና ርኢና ዝበሉ ዘጋርዲያን ዘዘራረቦም ሰባት ሓቢሮም። ኣብ እዋን ፍጻሜ ኣብ ከተማ ቆቦ ተኽሲ ከም ዘይነበረ ይግለጽ። ብኻል ወገን ናብ ሰሜናዊ ክፋል ኢትዮጵያ ብፍላይ ኣብ ትግራይ ኣብ ዝካየድ ዘሎ ኩናት ዝጠፍእ ዘሎ ህይወትን ፈጢርዎ ዘሎ ሰብኣዊ ቅልውላውን ኣዝዩ ኣተሓሳሳቢ እዩ ብምባል ሕቡራት መንግስታት ኣሜሪካ ገሊጻ። ጸሓፊ ጉዳያት ኣሜሪካ አንቶኒ ብሊንከን ኣብ ማሕበራዊ መራኸቢታት ኣብ ዘርግሖ ጽሑፍ ሰራዊት ፌደራላዊ መንግስቲ ኢትዮጵያን ሰራዊት ኤርትራን ዝገብርዎ ዘለው ዝተዋሃደ መጥቃዕታት ደው ከብሉ ሓይልታት ትግራይ ከዓ ንኩናት ዝለዓል ምትንኻል ደው ከብሉ ጸዊዑ። ኣቐድም ኣቢሉ ማርቲን ግሪፊዝ ካብ ውድብ ሕቡራት ሃገራት ኣብ ከተማ ሽረ ዝርከቡ ኣባላት ትካላት ረድኤት ብድሕነቶም ኣዝዩ ከም ዝሸቐልን ኣብ ሽረ ዝተኻየደ ደብዳብ ከቢድ ብረት 2 ሰራሕተኛታት ረድኤት ከም ዝቆሰሉን ምግላጹ ይዝከር። አንቶኒ ብሊንከን ሰራዊት ኤርትራ ካብ ሰሜን ኢትዮጵያ ብዘይወዓል ሕደር ክስሕብ ሓይልታት ትግራይ ከዓ ነቲ ዳግማይ ኩናት ከም ዝውላዕ ዝገበረ ፍጻሜ ከተማ ቆቦ ካብ ምድጋም ክቕጠቡ ጸዊዑ። ኣሜሪካ ምስ ሕብረት ኣፍሪቃ፣ ኬንያ፣ ደቡብ ኣፍሪቃን ካልኦት ንሰላም ዝጽዕቱ ዘለዉ ወገናትን ብቐረባት ትሰርሓላ ብምባል ብሊንከን ክልቲኦም ወገናት ናብ ማኣዲ ዘተ ዝመጽሉ መገዲ ኣብ ዝሓፀረ እዋን ክርከብ ምዃኑ ገሊጹ። ወዱ ንየወሪ ሙሴቨኒን ኣዛዚ ሰራዊት ምድሪ ዝነበረን ጀነራል ሙሆዚ ካይነሩጋባ ንፕሬዚደንት ኬንያ ዊልያም ሩቶ ወግዓዊ ይቕሬታ ሓቲቱ። እቲ ዩጋንዳዊ ጀነራል ኣብ ማሕበራዊ ገጻት ብዛዕባ ኬንያን ሓድሽ ዝተመርጸ ፕሬዚደንታን ዘዋርድ ጽሑፋት ድሕሪ ምዝርግሑ ኣብ መንጎ ዘን ክልተ ሃገራት ዲፕሎማስያዊ ነውፂ ፈጢሩ እዩ። ጀነራል ሙሆዚ ንናይሮቢ ብኩናት ክንሕዛ ልዕሊ 2 ሳምንታት ኣይወስደልናን እዩ ብምባል ነታ ከተማ ምስ ወረራ ኣበይ ክነብር ከም ዝደሊ ምግላጹ ዝርከቦም ተኸታታሊ ጽሑፋት ይዘርጊሑ። እንተኾነ ጀነራል ሙሆዚ ቅድሚ ሳለስተ ዝዘርግሖ ናይ ይቕሬታ ጽሑፍ ምስ ፕሬዚደንት ዊልያም ሩቶ ካብ ቀደም ምሕዝነት ከም ዝነበሮን ጌጋ ፈጺሙ እንተኾይኑ ከዓ ከም ዓባሓዉ ይቕሬታ ክገብረሉን ተማሕጺኑ። ጽሑፋት ድሕሪ ምዝርግሑ ፕሬዚደንት የወሪ ሙሴቨኒ ንሙሆዚ ካብ ስልጣኑ ከም ዘፋንዎ ኣብ እዋኑ ተገሊጹ እዩ። ገለ ሚኒስትራት ዩጋንዳ ጀነራል ሙሆዚ ይቕሬታ ብምሕታቱ ብምምጓስ ፕሬዚደንታት ኡሁሩ ኬንያታን ዊልያም ሩቶን መሓዙት ዩጋንዳ ከም ምዃኖም መጠን ነቲ ናይ ይቕሬታ ጻውዒት ብምቕባል ንክልቲአን ሃገራት ካብ ዲፕሎማስያዊ ወጥሪ ከናግፍወን ጸዊዖም። ክቡራት ሰማዕትና ዜና ኣብዚ ተፈጺሙሎ። ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ።